ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? መደብና ንጅምር ኣለና። ርሑስ ቅንያት ናጽነት እንዳበልና ድማ ብቁጽርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ናይ ሎሚ መደብና ክትሳተፉ ትኽእሉ ኢኹም። ቅድሚ ናብ ናይ ቴሌፎን ጻውዒት ምስጋርና፣ መደብ መልሲ ኣብ መስመር ከምኡውን መደባት ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብመንገዲ ደንደን ሚድያ ይፍኖ እዩ። ስለዚ ኣብኡ ብፍላይ ንመደብ መልሲ ኣብ መስመር ዝምልከት፣ ኣብ ዝሓለፈ ሰሙን ካብ ተዓዘብቲ ዝመጻና ዝተፈላለየ ርእይቶታት ስለ ዘሎ ገለ ክነቕርብ እሞ ድሕሪኡ ኣብቲ መደብ ክንሰግር ኢና። ናብ ርእይቶታት ናይ ተዓዘብቲ ክንሰግር። ንኣብነት፣ ካብ ዝሓለፈ ሰሙን ዝመጻና ርእይቶታት፣ ሰላም ደቂ ኤረይ፣ ሓገዝ ተብዝሕሎም ኣለኹም ወይ ተብዝሓሎም ኣለኻ እታ ወዲ ኢልና ኣሎ። ዩዘር ተኸታታሊና እዩ። ከምዚ ትከታተሎ ዘለኹም፣ መደብ መልሲ ኣብ መስመር ብመንገዲ ዩቲዩብ፣ ከምኡውን ኣብ ቴሌግራም፣ ኣብ ደንደን ሚድያ ኢልኩም ኣትኹም ትከታተሉና ትኽእሉ ኢኹም። ኣብ ተመሳሳሊ ኣብ ፌስቡክ ሳብስክራይብ ተዳጊርኩም፣ ሼር ተጌርኩም እውን መደባት ናይ ድምፂ ሓፋሽ ኤርትራን ናይ ኣገልግሎት ቴሌቪዥን ኤርትራን ክትከታተልዎ ትኽእሉ ኢኹም። ናብቲ ዝቕጽል ርእይቶ ምስ እንሰግር፣ ለተሰናዓ ፍስሃየ እዩ እቲ ሽም። ጽቡቕ መደብ እዩ ደቂ ኤረይ፣ ርሑስ ኣውደ ዓመት ንኹልና፣ ርሑስ ፋሲካ ይግበረልና ኢላትና ኣላ፣ ነመስግን። ሰላም ሓድጉ፣ መርሓባ ደቂ ኤረይ፣ መልሲ መስመር ብትገብርዎ ዘለኹም ሕቶታት ብዙሕ ሰብ ይመሃር ኣሎ እሞ፣ ብጣዕሚ ዝነኣድ ስራሕ እዩ። ኣጆኹም ቀጽልዎ። ኣብ ኤርትራ ኣብ ንመጻሉ እዋን እውን ክንሳተፍ ተስፋ ገብር። ኣብ ስራሕኩም ዓወት ምነ ኢላትና፣ ነመስግነክ። ሰላም። ናብ ካልእ ርእይቶ ምስ ንሰግር ድማ ሄርሜላ ካብ ጀርመን እያ። ኩሉ እቲ ኣብ ኣገልግሎት ቴሌቪዥን ኤርትራ ዝቐርብ ዝተፈላለየ ቪድዮታት ብጣዕሚ እየ ዝከታተሎ። ታሪኽ፣ ባህሊ፣ ብሓቂ ወልፊ ሒዙኒ ኣሎ ምስ መደባትኩም። ቴንክ ዩ ደቂ ኤረ ኢላትና ኣላ ሉና ካብ ጀርመን። ነመስግነኪ ሉና። ስዕብ ርእይቶ፣ ሰላም፣ ኤርትራ ሃገርና ዓይኒ ኣባይ ደፈነላ። መደብኩም ዝድነቕ እዩ። ኣብ ጥዕናኹም፣ ኣብ ጥዕና፣ ኣብ ታሪኽ ብረታዊ ቃልሲ ጸቕጢ ተብሉ ደስ ምበለኒ። ሓውኹም ሃፍተጋብር ካብ ፍራንስ ኢልና ነመስግነካ ሃፍተጋብር። ሳምሶም፣ ናብ ኤርትራ፣ ከመይ ኣለኹም? ናብ ኤርትራ ክመጽእ ሓስብ ኣለኹ። ከም ናይ ኣምላኽ ፍቓድ ደቂ ኤረይ፣ እቲ ዝዓበየ እኳ ናፍቖት ናይ ስድራን ሃገርን እዩ። ግን ኣብዛ መደብ ክሳተፍ ልዑል ህርፋን ኣለኒ። ምስ መጻእኩ ዕድል እንተ ገይረ ክሳተፍ ተስፋ ገብር እምበር ምስ ስድራና ኮይንና ኢና ንከታተላ። ብጣዕሚ ኣዘናጋዒት መደብ እያ። ቀጽልዎ። ብትገብርዎ ዘለኹም ሕጉሳት ኢና ደቂ ኤረይ። We love you ኢልና ንሕና እውን ንኩለኹም ንፈትወኩም ብጣዕሚ ኢና ነመስግነኩም። ዝህቡና ርእይቶታት ጽቡቕ እዩ። ዝበዛሕኩም በዚ ትከታተልዎ እውን፣ ንኤርትራ ክትመጹ መደብ ከም ዘለኩም ኢኹም ትሕብሩና ዘለኹም። ብሰላም ምጹ። ኣብዚ ብትመጽሉ እዋን እውን ዕድል ጌርኩም ከም ኩሉ ተሳታፊ ናይዛ መደብ ተሳቲፍኩም ክትዕወቱ ተስፋ ንገብር። ሕጂ ናብቲ መደብና ክንኣቱ ኢና። ቴሌፎን ኣለና። ሄሎ፣ መርሓባ፣ መን ክብል? መርሓባ፣ ከመይ በሉ? ሰላም፣ ድሓን ደው ኢልካ፣ መን ክብል? ዓሊ ሓሰን። ዓሊ ሓሰን፣ ካበይ ትብል ኣለኻ ዓሊ? ካብ ፎሮ። ካብ ፎሮ። ሓራይ። ኣደማምጻ ኸማ ፎሮ ድያ ወይስ ኣደማምጻ ኸማ እያ ናይ ፎሮ? ከመይ ኢላ ኮይና ስለ ዓርከይ ዝያተ? ኣይትፈልጣን ኢኻ? ኣብኡ እንዳሃለኻ ኣብ ፎሮ? ወላ ሰራሕተኛ መንግስቲ እንዲና ቦታ ዝሰርሕ ኣለና። እዎ፣ እሞ ተለኻ እሞ ሰራሕተኛ መንግስቲ ኮንካስ ቦታኻ እዩ ማለት እንዲ ተመዲብካሉ ዘለኻ። ቦታ እዩ፣ ቦታ እዩ። ሕጂ ኣብኡ ክትከስቦ ዘለካሲ ብዙሕ እዩ ማለት እዩ። ብፍላይ በዓል ፎሮሲ ብዙሕ ቋንቋታት እዩ ዘለዉ። ኣይዋ፣ ዓፈር ኣሎ፣ ኣዎ፣ ትግረ ኣሎ፣ ኣዎ፣ ሳሆ ኣሎ። ሓቀይ? ትግርኛ ኣሎ። ትግርኛ ኣሎ። ኣርባዕተ ቋንቋ እዩ ዘለዉ። ስለዚ መሊኽካየን ክትመጽእ ኣለካ፣ እተን ተረፋ ሰለስተ ማለት እዩ። እተን ክልተ ሒዘን ከይደ ነይረ፣ እተን ክልተ ከዓ ንፈታትነን ኣለና በለ ሕጂ። ሒዝካየን ኬድካ ካብቲ ናብኡ ክትከይድ ኮለኻ? ናብኡ ክኸይድ ከለኹ። ናብ ፎሮ። ሓራይ። ጽቡቕ እሞ፣ ጽቡቕ ዕድል እምነየልካ ዓሊ ሓሰን። ኣሜን። ከመይ ከ ኩነታት ኣየር? ምዉቕ ድዩ ሕጂ ፎሮ ወይስ ዝሑል እዩ? ፈለኽለኽ በሎ እምበር መቆዳ። ከምኡ ኢልካ ኣይሕተትን እዩ ምሽ? ሕጂ ከምኡ ኢልካ ዘይሕተት ሰሜናዊ ባሕሪ። እዋ፣ ኖ፣ ኖ፣ ደሓን እዩ እንድዒ፣ ዋላ ሓንቲ ደሓን የለን። ኩነታት ኣየር ይቀያየር ስለ ዘሎ እዩ ኣነዚ። ዋላ ሓንቲ ደሓን የለን እብለካ ኣለኹ። ኣብ ደንጎሎ ታሕታይ ክሳብ እኒኦ ማሻኣላ እዩ ዘሎ። በቃ፣ ማሻኣላ፣ ጽቡቕ ግዜ እንዲ፣ ደሓን ኢኹም ኢኻ ጥዑም። እወ፣ ከረን ጥራይ ከከም ዓዱ። ሕራይ እሞ ዓሊ ሓሰን ጽቡቕ ዕድል እምነየልካ። ኣሜን። ኣብ ቀዳማይ ደረጃ ቁፅሪ ክንደይ ኢኻ ትመርፅ? ቁፅሪ። ቁፅሪ 3። ሕቶ ቁፅሪ 3። ሰለስተ እየን ክንምልሰን ማለት እዩ። ኣራይ። እታ ዕድል ሓንቲ እየ ክበካ ኣብዚኣ። ብዙሕ ተገማጥል ኣይኮነትን፣ ቀላል ስለ ዝኾነት እታ ሕቶ ኣትያ ኣላ፣ ናብታ ሕቶ ክንከይድ ኢና ማለት እዩ። ኣዋዲ። ኤርትራ ሎሚ ዓመት መበል 33 ዓመት ናጽነታ ኣብዒላ፣ ማለት ኣብኡ ስለ ዘለና ማለት እዩ። መዓስ እያ ወርቃዊ ኢዮቤልያ ክተብዕል? መዓስ? እያ ወርቃዊ ኢዮቤልያ ክተብዕል። ቀላል እያ እዚኣ። ምድማር ጥራይ እያ በቃ፣ ዋላ ሓንቲ የብላን። ኣረ እስኪ። ትድምር ዲኻ ዘለኻ? ኣዎ፣ ድምር ኣለዎ ንእሽተይ። ብኸመይ እያ ሓንቲ ዕድል ኢለካ እኮ፣ ከላ ክትረኽባ ስለ ትኽእል። ኣለዉ ድዮም ሓገዝቲ ምሳኻ? እዎ፣ እዎ፣ ኣለዉ፣ ኣለዉ። እንታይ ደኣ እሞ፣ እንታይ ድዩ ስራሕኩም? ስራሕና ደኣ ሜታል እዩ። ኣሃ፣ ሜታል እዩ። እሞ ከምቲ ነቲ ሓፂን ትገብርዎ፣ እሱ ከምኡ ግበርዋ ከዓ ነዚኣ። ኣልግብ፣ ኣልግብ ኣብላ። ሕጂ ስለ እታ ክሳይ ድያ ክነግረካ? እ? እዋ። ሕጂ እዛ 2024 እንድያ ዘላ ሕጂ? እዋ። ካብኦም ኢላ ክነግረካ ማለት እዩ። ሙሽ? እዋ። ሕጂ 17። 10። እታ ወርቃዊ ኢዮቤልዩ ክንደይ ድዩ በዓል? 2051። ከመይ ደሚርካያ እስኪ ድገመለይ? ብኸመይ ከምኡ መፅያት? 17፣ ሕጂ 33 ኢና ዘለና። 24 ምስ 17 ኢና ትገብሮ። ፅናሕ። 33 ኢና ዘለና ሕጂ። እዎ፣ 30። 18፣ ፅናሕ። 19፣ 17 ፕላስ 4። በል፣ በል፣ እዚኣ እዚ ኩሎም ደሚሮም ሲ ነጊሮምካ ኣለዉ፣ እቶም ብቴሌቪዥን ዝከታተሉ ኖ፣ ኖ፣ ዘለዉ። 17 ኖ፣ ኖ፣ ኣይኮነን። 14 ምስ 17 እኮ እዩ። እሞ ሓራይ ክንደይ ይኸውን? 2040፣ 41። 51 እንደ ኢልካ? ሕጂ 17 ዓመት ኣብ ዘለዎ ሲ፣ 2024 እና 17 ዓመት ተወሲዱ ከሎ፣ 2041 ማለት እዩ። እንታይ ደኣ 51 ኢልካ እሞ? ኖ፣ ኖ፣ እቲ ክሳይ ኣይተረዳዳና እምበር፣ 17 ፕላስ 4 እኮ እዩ። 51 እንደ ኢልካ? 41። ኖ፣ ኖ። ኣይበልካን? 17 ክልሃዊ። 17፣ እቲ መልሓስ የንቀፍ እንዲ፣ 17 ፕላስ 4 እኮ እዩ። ዋ። እዩ፣ 21 ግን እንዲ። ክልተን 51 ኢልካ፣ ብዝኾነ ደሓን ክሓስበልካ እየ እምበር ኢልካ እንዲኻ። መልሓስ ዕንቀፍ ስለ ዝበልካ ደሓን ኣብ ቀዳማይ ምደዋልኻ ስለ ዝኾንካ። ተዋሊ። 241። ክሳብ ሽዑ ደሓን ኣጽናሓና። መን ይጥፊእካ ነይሩ በጃኻ? ኖ፣ ኖ፣ ሓደ ጥፊእና እየ ክበቱ፣ ኣነ ይድምር ከለኹ ሲ፣ ከምዚ፣ ከምዚ ኢሉኒ ሽዑ፣ ኣልሙም ሒዘ እንዲ 17 ምስ 4 ገይረ፣ 21 ፕላስ 20 41 እዩ። 2041 ማለት እዩ። ኣጥፊእካ በል፣ ሕጂ ኣብ ዝቕጽል፣ ትቕጽል ዲኻ ንምዃኑ? እቕጽል፣ እቕጽል። ኣራይ፣ ንኸይድ ንቐጽል። ኣራይ። ኣብ ካልኣይ ደረጃ ሕቶ ቁጽሪ ክንደይ? ሰለስተ። ሕጂ እውን ሰለስተ። ኣራይ፣ ንኸይድ በል። ኣራይ። ኣብታ ሕቶ ንኣቱ ኣለና። ሽኮርያ ዘለዎ ሰብ ክምገቦም ዘለዎ መግብታትን ፈሰስትን ከምኡ እውን ጥንቃቐታት ጥቐስ። ሽኮርያ ዘለዎ ሰብ ክምገቦም ዘለዎ መግብታትን መግብታትን ፈሰስትን ከምኡ እውን ጥንቃቐታትን። ኮይስ። ካብ ብቲ ጥንቃቐታት ዶ ክጅምር ቁሩብ? ክፍትን ማለት እዩ። ክጅምር ብኡ፣ ሕራይ። ስብሒ ዘለዎ ነገር ማለት እዩ። ኣብዚ ስብሒ ነገር ካብኡ ክውግድ ኣለዎ። ሽኮራዊ ነገር ከም በዓል ኮካ መሳሊ ማለት እዩ። ካሊእ ማለት ካብ ፈሳሲ ከም በዓል ኮካ፣ ያኒ ስብሒ፣ ብዙሕ ስብሒ ዘለዎ ከዓኒ ዓይነት ስጋ ማለት እዩ። ብሓፈሻ ኩሉ ክምገቦም ዘለዎ ከዓኒ ዓይነታት ኣሕምልቲ፣ ንቑፅ ነገር ያኒ ቅጫ ኮይኑሲ ከምዚ ቅብኣት ዘይብሉ ነገር ማለት ከምዚ ንቑፅ ነገር። ቅጫ ኮይኑስ ንቑፅ ኮይኑስ ንቑፅ። ቅብኣት ዘይብሉ፣ ብዙሕ ቅብኣት ዘይብሉ፣ ብዙሕ ሽኮር ዘይብሉ ነገር ማለት እዩ። ክበልዕ ከኣሉ። ንቑፅ ነገር ዳ እንታይ? ዝነቐፀ ሳዕሪ ጥራይ ብልዖ ከይትብሎም። እ? ንቑፅ ነገር ትብል ኣለኻ እሞ ዝነቐፀ ሳዕሪ ከዓ ከይትኸይድ። ሓራይ ቀፅል ደሓን። ኣይኣኽለንን ስላሓዊ ሜታል እኮ እዩ። ኣሃ። ከምኡ ማለት ኣሎ ባዛ። ሜታል ኢኻ ባ ሓቅኻ ዋ። ወይ ሜታል ንኸይድ ሓራይ እታ መልሲ ክንሪኣ ኢና እሞ ካብ እንታይ ኢኻ ጠቒስካ ክንርኢ እታ መልሲ ክንሪኣ? እሞ ክምልስ ገለ ክሓትት ምቑፅእ ኣይትብለኒ። እታ መልሲ ወፂኣ ኣላ እንድያ? እታ መልሲ እሞ ክንሪኣ። ሀ ውፅኢት ኣካል ዝኾኑ ገፈል ወይ ፅሕጎ ዘለዎም ምግብታት። ሕጂ እቲ ደረቕ ትብሎ ዘለኻ ነቲ ፅሕጎ ድዩ ማለትካ እዩ ሓሲብካ? ያኒ ኣራይ፣ ናይ ቋንቋ ሽግር ኣለካ ድዩ? ደሓን ኢኻ ትዛረብ ዘለኻ ትግርኛ? ኖ፣ ኖ፣ ደሓን እዩ። ኣራይ፣ ፅቡቕ። ኖ፣ ኖ፣ ብኻልእ እውን ትዛረብ ትኽእል ኢኻ ማለት እየ። ውፅኢት ኣካል ዝኾኑ ገፈል ወይ ፅሕጎ ዘለዎም ምግብታት፣ ለ ሓደስቲ ኣሕምልቲ፣ ፍረታትን ጥረታትን፣ ሐ መዓልታዊ ብውሑዱ 2 ሊትሮ ማይ ምስታይ። ኣይጠቐስካያን እዚኣ። መ ኣብ ሻሂ ወይ ቡን ዝውሰዱ መማቕርቲ ዘይምዝውታር። ሰ ድሕሪ ድራር መዓልታዊ ምጡን ኣካላዊ ምንቅስቓስ ፍርቂ ሰዓት ምግባር። ስብሓዊ መግብታት ምንካይ ወይ ምውጋድ። ሸ ቅልጡፍ መጠን ሽኮር ዘልዕሉ ሽኮራዊ መግብታት ከም ፓስታ፣ ምቁር ሕብስቲ፣ ካራሜላ፣ ቸኮላታ ዝኣመሰሉ ምግብታት ዘይምውሳድ። እንታይ ኢኻ ጠቒስካ ሕጂ ካብዚ? ካብዚ ሕጂ ኣነ ዝጠቐስኮ እቲ ክልተ ኣገዳሲ ዝበልኮ እቲ ከምዚ ሽኮር ዘለዎ ነገር፣ ማለት ከም በዓል ኮካ ሽኮራዊ ነገር ማለት እዩ። እወ፣ እሱ ከወግድ ኣለዎ። ዝኾነ ስብሒ ዘለዎ ካ ነገር፣ ስብሒ ያኒ ልዑል ስብሒ ዘለዎ ነገር ከዓኒ ከወግድ ኣለዎ። ያኒ ፍሬታት ኣሕምልቲ፣ ያኒ ሓዲስ ኣሕምልቲ ከም ዝውሰድ ዘይኮነ ኣሕምልቲ ከዓኒ ክበልዕ ኣለዎ ኢለ። ንቑፅ ነገር ከዓኒ ከምዚ ኣልሙ ከም ቅጫ መሳሊ ከምኡ ክወስድ ኣለዎ ኢለ። ስለዚ ከመይ ኢኻ መሊስካ ኢኻ ማለት እዩ? እንደ ንስኻ ዝሃብካኒ ክትረዳ እየትካ ይስልሓ። ክንደይ ሰባት ኢኹም ዘለኹም? ኣብዚ ማሻኣላ። ማለት ክንደይ ማሻኣላ? ዳርና ትሽዓተ ገለ ንበፅሕ። እንታይ ትሰርሑ ኣለኹም ሕጂ? ኖ፣ ንሳ ስራሕ ከይድና ነርና። ሕጂ እነመፃና እኮ ኢና፣ እምበር ቦታና ኣብ ይኮነን እኮ ነርና። ስራሕ ቀኒኹም? ኦ፣ ኣንተሃለ። እንታይ ትገብሩ ነርኩም ኣብኡ ማለት እዩ? ኣይንገርን እዩ ኮይኑ? ኖ፣ ኖ። ኣይንገርን እዩ? ቦታና ኣብዚ እኮ፣ ኦ። ኣራይ፣ ኣራይ፣ ተረዲአካ። ተዋለ። ደሓን ናይ ጀማዓ ክንገብራ ኢና፣ ክንሓስበልካ ኢና እዚኣ። ተዋለ። ከም ትመልሲ፣ ምኽንያቱ ተናኺፍካ ኢኻ። ኣኽለካ ዶ ትቕፅል? ንቀፅል ኢና። ንቀፅል ኢና። ኣራይ ቀፅሉ። ቁፅሪ ክንደይ ኣብ ሳልሳይ ደረጃ? ሰለስተ። ሰለስተ ሰብ ኢኹም ዘለኹም ማለት እዩ። ማሻኣላ ትብል ዘለኻ ደኣ። ሰለስተ ፀቒጥካ ካብ ሓዝካያ ሰለስተ ጥራይ ኢኹም ዘለኹም። ኦ። ኖ፣ ኖ፣ ሰለስተ ደኣ። ተዕድል ባስር ዝመፅእ ጀመረ፣ ፀባ ንውዳእ ኢልና እምበር። ብኣት ውዳእ ሕጂ እውን ብሰለስተ? ሰለስተ ንውዳእ ኢና። ኣራይ ቁሕቶ ቁፅሪ ሰለስተ ንኺድ። ኣዋሊ። መግዛእቲ ኢጣልያ ብ28 ጥሪ 1912 ናይ ፈለማ በጠሎኒ ኤርትራውያን ወታደራት ናብ ትሩብሊ ሰዲዱ። እታ በጠሎኒ ክንደይ ኣባላት ነይሮማ? ዋይ። ክንዲ እትተልዕሎ ሓፂን ዶ ኮይና እዛ ሕቶ ከቢዳ? እዚኣስ ቁሩብ ሽወያ ክብድ ኢላ፣ ከም ሓፂን ምሽ ተኽሳ ንገብር እሞ። ሕጂ ግምት ይብሉን ስሌማን፣ ያኒ ግምት ፈትን እሞ፣ ኣብቲ ግምት ተሊኻ ሽዑ ድሓን ናብ ግምት ስለ ዘለኻ፣ ክብለካ ክእል እየ ማለት እዩ። ፈትን ኣብቲ ግምት። ትሩብሊ፣ ትሩብሊ። ያ። ክንደይ ሰባት ነይሮም ማለት? ኣይተንብብን ኢኻ ማለት እዩ። መረጃስ ብዙሕ ተፃሒፉ። እዚኣስ ኖ፣ ኣይኮነ፣ ኣይንብብን እየ ብሓቂ እዚኣስ። ደሓን ዲኻ? ኣንባቢ ዲኻ? ወላሂ የንብብ እየ፣ ግን ኩሉ እቲ ዝመጣካ ገሊኡ ኣንቢብካ ይፀንሕ፣ ገሊኡ ከይንበብካ ይፀንሕ። ተሃደስ። መግዛእቲ ኢጣልያ 28 ኣብ ትሩብሊ፣ ሰላም በሉኒ። 1900፣ ብ28 ጥሪ 1912። ናይ ፈለማ በጠሎኒ ኤርትራውያን ወታደራት ናብ ትሪፖሊ ሰዲዱ? እታ በጠሎኒ ክንደይ ኣባላት ነይሮማ? ኣነ ክግምት እየ በስ፣ ሓንቲ ክግምት እየ ወላ ሕጂ። ኣረ ግምት። ዕድል ኣለኒ ምሽ ፍትን እየ። እወ ደሓን ግምት እሞ፣ ግምት ከርኢና ሽዑ። 120 ሰባት። 120 ሰባት? እምቧ። ክንደይ ድዮም ነይሮም መግዛእቲ ኢጣልያ ዝዓስከሮም ኤርትራውያን ዳ? መሊኦም እዮም ነይሮም፣ ግን እቲ በጠሎኒ በቲ ናይ ግምት ኣብቲ ግዜ መግዛእቲ ስለ ዝኾነ፣ ኣብኡ ዝወስዱ፣ ያኒ፣ መሰለን እቲ ዝወስድሉ ዝነበሩ ኣገባብ ክልተ ዕድል ክበካ እየ ሕጂ ደሓን። ናይ መወዳእታ እንድያ እዚኣ። ክልተ ዕድል? 150 ኢልካ ኣለኻ፣ ኣይኮነትን። ሕጂ ቁሩብ ያኒ፣ ክሳይ ምስል፣ እቲ ዕድል ክትበኒ ክልተ እንድያን እያ። ግምተይ ተሓት ኣለኹ ላዕሊ። ሳት ነግረኒ። እዛ ዳ መልሲ ንገረኒ መሓሸትካ። ላ፣ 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 ኸላስ፣ ጠዋሊ። ናይ ዕድል ክልተ ስለ ዝኾነ እየ፣ ኦኬ። ደሓን፣ ኣጆኻ፣ ፈትን። ኸላስ፣ ኣረ። ምስታ 150 ዝበልካ ሰለስተ እንድየን ኮይነን ዘለዋ እተን ዕድል? እወ፣ በቃ ሓራይ ኮይስ። ሕጂስ፣ ያኒ፣ ኣዝየ ትሒተ ተልየስ ወይ ኣዝየ ልዒለ ተልየ፣ ያኒ፣ ክትክሰ ክትነግረኒ እምበር ሓንቲ ካልእ እሞ ኣይምልሳን እንዴ? ትሒትካ ኣለኻ በል ደሓን። ትሒተ ኣለኹ ምሽ? ኦኬ። ኣዝየ ትሒተ ኣለኹ? ወይለይ፣ እዚኣ ደኣ እሞ መልሲ ክነግረካ። ከላስ፣ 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 ከላስ። ሓንቲ። እሞ። እተን ዕድላት ተጠቐመለን፣ ግዜ ተኾይና እታ መልሲ ከውፅኣ እያ፣ ትድንጉ ኣለኻ ዓሊ። ላ፣ ላ፣ ኸላስ ኣለኹ። 320። ናይ መወዳእታ ሳልሰይቲ ዕድል ክበካ። ወዲና። ኣረ ሳልሰይቲ የለን። ኣረ እዛ ናይ መወዳእታ ዝሓፍ የለን። ከም ደይትምልሳ እኮ ኣሚንካያ እንዲኻ ንነፍስኻ። እወ፣ ማለት ግምት በቃ። መወዳእታ እንታይ ገብረ እንደ ናይ መወዳእታ ዕድል ግዜ። እወ፣ ሓንቲ እያ፣ ሓንቲ እወ። እወ፣ ዓሊ፣ ግዜ ወሲድካ ብጣዕሚ። 19፣ 19። ኣይ፣ ትድውሉ ኣለኹም ከዓ ንኽነግርኹም፣ ክንዱስ ኣይፅበየካ። ኖ፣ ኖ፣ ክሰር የለ ይብሎ ኣለዉ፣ 19። ኤሪቴል እዩ ትብለካ ኣላ፣ ሓንቲ ቴሌፎን። 450። 450። ኣይኮነትን፣ ኣዚኻ እንዲኻ ትሒትካ፣ እታ ቅንዕቲ መልስስ ኣይኮነትን። ቅንዕቲ መልሲ 1112 እዮም ነይሮም፣ ልዕሊ 1100። እዛ ዓዲ 100 ጥራይ ጠጠው ኢልካ፣ ኣዚኻ ትሒትካ ነይርካ፣ ግን፣ ልዕሊ 1100። ኣዚኻ ትብለኒ እኳ ካብቲ 100 ክሰግር እኳ ሓሲበ ነይረ። ሕጂ ኣዚኻ ተልከስ ናብ ዓዲ 1000 ኢኻ ትኸይድ፣ ትውዲ ኸቡ። እዋ፣ ግን መልሲ ምንጋር እያ ነይራ። ደሓና። መርሓባ ዓሊ፣ 110 ኣለትካ፣ ንሰደልካ ኢና። ሽክረን፣ ነመስግነካ ዓሊ። ናብ ካልእ ደዋሊ ወይ ደዋሊት ክንሰግር። ሄሎ፣ መርሓባ። ሄሎ፣ መደብ መልሲ መስመር ደው ኢልካ ኣለኻ፣ መን ክብል? ሄሎ። መርሓባ። ከመይ ውዕሎ? ጽቡቕ፣ መን ክብል? ዮሪ። መን? ፊዮሪ? ሄሎ። ሄሎ፣ ሰምዓክ ኣለኹ፣ መን ክብል? ዮቬላ፣ ዮራ። ዮቬላ። ካበይ ትድውል ኣለኺ? ካብ እምባጋልያኖ። ኣረይ፣ ዮቬላ እምባጋልያኖ። ኣረይ ዮቬላ፣ ጽቡቕ ዕድል ንምነየልኪ። እወ። ብቀዳማይ ደረጃ ቁፅሪ ክንደይ ክትሓቲ? ቁፅሪ 3 ተሓቲታ እያ። ቁፅሪ ክንደይ ክትመርፂ? ኣለኹ ዶ ዮቬላ? ኣለኹ። ቁፅሪ ክንደይ ክትመርፂ? ቁፅሪ ምረፂ። ቁፅሪ 7። ቁፅሪ 7። ቴሌቪዥን ወሊዕክ ኣለኺ ዲኺ? ደንጉ ይመጻክ ከይህሉ እቲ ዘረባ። ኣትሕት ተቢልካ ጽቡቕ እዩ። ኣለኹ፣ ኣይሰምዓካን ኣለኹ ድምፂ። ሓራይ፣ ንኸይድ በለና ኣብታ ሕቶ ዮቬላ። ሓራይ። ፈለማ መልከፍቲ ኮቪድ-19 ኣበይ ተመዝጊቡ? ከተማን ሃገርን ጥቀሲ። ሃገር ኣብ ኮንጎ ሆንግ ቻይና። ኮንጎ ሆንግ ቻይና ማለት እዩ። እታ ከተማ ኸ? እታ ከተማ፣ እታ ሓንሳብ። ያዝ ቀላል እያ ነይራ መስለኒ ዮቬላ። ሓንሳብ። ኣረ፣ ግዜ ወሲድክዮ ቤላ። ቀሪባ እስከ። ዮቤላ? ሃዊ ቻይና። ሃዋይ ቻይና። እታ ሽም እስኪ ጽቡቕ ኣምጽያ? ሃዋይ። እታ ሽም ኣብያት ከላ ጽቡቕ እያ ድመጽክያን ኣለኺ። ሃዋይ። ሃዋይ? ሃዋይ ዳ ኣበይ ድዩ? ጽቡቕ ኣምጽያ እታ ሽም እታ ከተማ። እታ ቴሌፎን ጽቡቕ ጌርኩም መሓዝያ ጽቡቕ ንጹር ክሰምዓኪ፣ ምስቶም ጀማዓትክ እናተዛረብኪ ክትምልስለይ ዘለኺ። ቻይና እታ ሃገር ጽቡቕ ኣለኺ፣ እታ ከተማ ሕጂ ዘይመለስክያ። ሃዋይ። ኣይኮነትን። ኣይኮነትን ካልእ እስከ። ናይ መወዳእታ ዕድል ክበኪ። ኣረ። ኣታ ከተማ ዳምዳም በሉ። ኣብያትኩም እያ መስለኒ። ሓንሳብ ንፍትን ኣለና ስለ። እዋ፣ እሞ እቲ ምፍታን እኮ ምምላስ ክህሉ ኣለዎ እምበር፣ ፈቲንክ ተይብክኒ መልሲ ደኣ እሞ እንታይ ክኾነኒ? ግዜ ከዓ ብዙሕ ወሲድና፣ ብዙሕ ደዋሊ ከዓ መስመር ኣሎ። ከርእየኪ እታ መልሲ በለ ሕጂ፣ ኣብዚኣ እኔስ ኣይጽበየክን እየ። ሓንሳብ፣ ሓንሳብ ስለ፣ ሓንሳብ። እሞ ንገርኒ በለ እታ ናይ መወዳእታ መልስኺ። ዮቤላ ዶንጌኺ ግዜ። የናን እስከ? መን? የናን። ዮና? የናን፣ የናን። ዮናን? እዋ። ኣይኮነትን። የናን ትበሃል ቃ። ናን ኣይኮነትን። ቻይና ጽቡቕ ኣለኺ፣ ፍርቂ ነጥቢ ከዓ ክበኪ ይክእልኒ። ያናን ወይ ሃዋይ? እዋ፣ እሞ እታ ናብኡ ገጽክስ ኣይቀረብክን ከማን። ኣታ ስለማን ሓግዘና። እንታይ እሞ ሓግዘኪ? ቻይና ጽቡቕ ኣለኺ ኢለኪ፣ እታ ከተማ ከዓኒ ሰኣን ምድማጽኪ እምበር ኣብ ገለ እኮ ተናኺፍክያ እንዲኺ፣ ግን፣ ከምዚ፣ ትሕግዙኺ ከዓ ኣይረኸብክን። እዋ። እዋ። ኣብ ሃገር ቻይና ምዃኑ ይፍለጥ። እዋ፣ እዚኣ ሲ ቀላል ሕቶ እያ በቃ፣ እዚኣ ደኣ እሞ ዓለም ሙሉእ ኣብ ግዜኡ 2020 ሲ ዓለም ዝተናወፀሉ እዩ። መበገሲኡ ካበይ እዩ፣ ካብ ዝተራእዩ፣ ኣብ ዝመፅኡ ገለ በሃል ነይሩ። እዋ። ቻይና ኮይና እታ ከተማ ግን ውሃን እያ ትበሃል፣ ውሃን። እዋ። እዋ፣ ጅስኺ ግን ናብ ካልእ ከተማታት ኢኺ ዳርጋ ፀዊዕኪ። ናብ ኣሜሪካ ገጽኪ ክኸድኪ። ኣራይ፣ ውሃን እያ ተቕንዕቲ መልሲ። ስለዚ ምስ ብዙሕ ይቕሬታ ዮቤላ፣ ቻይና ጥራይ ስለ ዝበልኪ እታ ከተማ ስለ ዘይመለስክያ እሞ ቀላል ሕቶም ጅማር እያ ነይራ። ካብ ውድድር ክትወፂኺ ማለት እዩ። ናብ ካልእ ደዋሊ ወይ ደዋሊት ክንሰግር። መርሓባ፣ መደብ መልሲ ኣብ መስመር። ሄሎ፣ ሄሎ፣ ሱሌማን። መርሓባ፣ መርሓባ፣ መን ክብል? ባና። መርሓባ። ከመይ ውዒልና? ሰላም እዩ፣ ከመይ ትውዕሊ? እግዚኣብሔር ይመስገን፣ ጽቡቕ። ኣራይ። እቲ መስመር ከመይ ክትረኽብዮ ባና? ቀጻሊ ኢኺ መደብ መልሲ መስመር ትኣትዊ? እዋይ፣ ሱሌ፣ ኩሉ ሰብ ይገርሞ እንደ መስመር ይረክብ እሞ ከመይ ከም ምዃና እንደ። ወግን ነቶም ካልኦት ዘይትገድፍዮ ትዕድል እንተ ደኣ ሓንሳብ ኣቲኺ ተዓዊትኪ ገለሲ፣ ትዕድል እዋ። ንኻልኦት ምሃብ ጽቡቕ መስለኒ። ኦኬ፣ ክገድፎ ማለት ካዲ? እወ፣ ማለት ሲ እንታይ ድዩ፣ እቲ ብዙሕ እንዲ ትዕድል ዝደልዮ እቲ ሰብ፣ እንተ ደኣ ቀጻሊ ትሳተፍ ሃሊኺ ሲ፣ እዋ፣ ደሓን፣ ደሓን። ትዕድል ንኻልኦት ምሃብ ሲ ጽቡቕ እዩ። ምኽንያቱ ብዙሕ ሰብ እዩ ዘማርር ካብታ መስመር ቴሌፎን። ሕጂ ስኺ ከዓኒ ዳርጋ ዓሚል ኮንኪ ኢኺ ናይዚ መደብ፣ ወላ ኣብ ሬድዮ ዛራ እውን ሰምዓኪ እየ። እዋ። ስለዚ ንቐጻሊ ሲ ሎሚ ኣቲኺ እንዲኺ፣ ንቐጻሊ ግን ትዕድል ንኻልኦት ተገደፍክዮ ጽቡቕ ኮይኑ ይስምዓኒ። ጸገም የለ። ኣራይ፣ ንቐጽል እቲ ናብቲ ሕቶታት፣ ቁጽሪ ክንደይ? ቁጽሪ ክንደይ? 4። ቁጽሪ 4። ሓራይ፣ ናብታ ሕቶ ክንከይድ ኢና። ኣረ። ምልክት ናይ ፖሊስ ኤርትራ ኢራብ እዩ። እዎ። ናይ ክፍሊ ኢሚግሬሽን ዜግነትን ከ? ንህቢ። ቅኑዕ መልሲ። ነብስኺ ስለ ተኣምኒ ኢኺ እኮ እዚ ቴሌፎና ኣልዒልኪ ትድውል እሞ ትረኽብዮ ኸዓ ንቕኑዕ መልሲ። ኣራይ፣ ኣብ ካልኣይ ደረጃ ቁጽሪ ክንደይ? ቁጽሪ 7። ሕቶ ቁጽሪ 7። ኣራይ፣ ናብታ ሕቶ ክንከይድ ኢና። ንጀርመን ኣብ ክልተ መቒልዋ ዝነበረ መንደቕ በርሊን መዓስ ፈሪሱ? ዓመተ ምህረት ጥቀሲ። 89። ገጽ እኳ ኣይተርእየን ኣለኹ ዝሕቶታት ሲ። 1989። ንስኺ ካልእ ውድድር ክስርዓልክ ኣለዎ እምበር እዚ ይርእየክ ኣለኹ እንዴ? ብቕዓትክ ሲ ጽቡቕ እዩ። ብዙሕ ተንብቢ ኢኻ ማለት እንድዩ ባና። ኣይ፣ ደሓን እዩ። ደሓን እዩ ሱለይ። ጽቡቕ ደሓን። ብኡ ገይራ ከዓ መፋነዊት ትኾነኪ ካብዛ መደብ እዘን ሎሚ ተተዓዊትኩ ማለት እዩ። እዋይ፣ ትሰጎኒ ኢኻ ኣለኻ መስለኒ። ኣይኮነን፣ ኣይኮነን። ብሓቂ ማለት ሲ፣ እቶም ካልኦት ከዓ ዕድል ምሃብ ጽቡቕ እንዲ። ካብ ሓደ ሰብ ቀጻሊ እናኣተወ ድዕወት ሲ፣ ነቶም ካልኦት ዕድል ምሃብ እውን ጽቡቕ እዩ እምበር። መሰልኪ እዩ፣ ክትድውሊ ትኽእሊ ኢኺ። እሱ ከም ዕድልኪ፣ ከም ማለት ሲ፣ ከም ዓሚል ናይ መደብና ኢና እዚ ርእይቶ ሂብናኪ እምበር፣ ኣይንኽልክለክን ኢና። ኣብ ሳልሳይ ደረጃ ቁጽሪ ክንደይ ባና? ቁጽሪ 7 ዋላ። ኣረ፣ ኣብ ሳልሳይ ደረጃ ሕቶ ቁጽሪ 7። ሎሚ 7 ክፈትኺ ዘለኺ ምሽ? እወ። እዚኣ እውን ቀላል ሕቶ እያ ትመስል መስለኒ፣ ትምልስ እያ ትኾኒ። ንኸይድ ናብታ ሕቶ። DNA ናይ እወ። እንታይ ኣሕጽሮተ ቃል እዩ? DNA እዚ DNA ናይ ባዮሎጂ። እወ፣ DNA ሲ ኣሕጽሮተ ቃል እንዲ፣ ናይ እንታይ ኣሕጽሮተ ቃል እዩ? ዲኦክሲራይቦኒክሊክ ኣሲድ። ዋ፣ ባና ደይ ትከኣሊ? ኣይትከኣልን እኮ፣ ሓዊ እንዲኺ። ንበይንኺ ብጣዕሚ ኢኺ ትገርሚ። Thank you. ገጽ ኣይረኣኽየን ዘን ሕቶ ሲ፣ ኣብ ሓንቲ ከማን መሊስክየን። Thank you, thank you ሱለይ። እንታይ መምህር ኢኺ ምሽ ኢልክኒ ሓደ እዋን? እወ፣ እወ። ከምኡ ኾንኪ ኢኺ፣ ብዙሕ ኢኺ ተንብቢ ማለት እዩ ባና። ብዙሕ ኣይኮንኩን። ኣበይ ደኣ ፈሊጥክያ እዛ ሓበሬታ ሕጂ? እዚኣ ከማን ኣንቢበ እየ፣ ከይትግረም። ማለትሲ ኣብ ሓንጎለይ ዝጸንሐት ኣይኮነትን ሓቂ ዘረባ። እወ፣ ማለትሲ ኣብ ኣበይ ኣንቢብክያ ማለትኪ? ሕጂ ምሽ ኣብ ትዊት። ከምኡ ሒዝኪ ኢኺ ትድውሊ ማለት እዩ? እወ፣ ግድን ኣሎ ሓገዛ። ሓራይ 660 ተዓዊትኪ ኣለኺ ባና፣ ነመስግነኪ፣ የቐንየልና። የቐንየለይ፣ ብሩኽ መዓልቲ። ብሩኽ መዓልቲ። ሓራይ ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ። ሄሎ። መርሓባ፣ መን ክብል? ሳልሕ ንሱር። ሳልሕ ንሱር። መርሓባ ሳልሕ፣ ካበይ? ደንጎሎ ላዕላይ። ደንጎሎ ላዕላይ። ሓራይ። ንቐጽል። ቁጽሪ ክንደይ ኢኻ ትመርጽ? ሳልሕ፣ ቁጽሪ ክንደይ ኢኻ ትመርጽ? 5። ሕቶ ቁጽሪ 5። ሓራይ ሳልሕ፣ ንኸይድ ናብታ ሕቶ። ናይ መጀመርያ ካብ፣ እታ ሕቶ ኣትያ ድያ? ናይ መጀመርያ ካብ ሃገር ወጻኢ ዝተጻወተ ፕሮፌሽናል ተጻዋታይ ኩዕሶ እግሪ ኤርትራ መን ይበሃል? ሳልሕ ኣለኻ ዶ? ኣለኹ። ከቢዳ ድያ ሕቶ ደኣ? ዳይ ኣጥፊእካ? ዋላ እታ ኣለኹ እውን ኣውሒድካያ? ናብ ሳልሳይ፣ ናይ ሳልሳይ ሕቶ። እንታይ ኢልካኒ? ፍትነ። መሓመድ ዓብደላ። ናይ መጀመርያ፣ መሓመድ ዓብደላ። ናይ መጀመርያ ካብ ሃገር ወጻኢ ዝተጻወተ ፕሮፌሽናል ተጻዋታይ ኩዕሶ እግሪ ኤርትራ። ዓሊ መሓመድ ዓብደላ ድዩ? ኣይኮነን። ኣሎ የብልክ፣ በይንኻ ዲኻ ወይስ ኣለውኻ እዮም ዝሕግዙኻ ምሳኻ? ኣብ ገዛ ኣለና። ኣብ ገዛ ኣለዉ። እሞ ዝሕግዙ ሰባት የለውን ዶ? ብዛዕባ ስፖርት ቁሩብ ዝግደሱ? ኣብ መደባት ዮሃንስ ዘሚካኤል። ቅኑዕ መልሲ። ሕጂ ምጺኻ ዮሃንስ ዘሚካኤል። ሓጊዞምካ ጽቡቕ፣ ኣ? ሳልሕ ትቕጽል ዲኻ? እቕጽል እየ። ኣረ፣ ኣብ ካልኣይ ደረጃ ቁጽሪ ክንደይ? ቁጽሪ ክንደይ? 5። ሕቶ ቁጽሪ 5። ትዝሕለኒ ኣለኻ ግን ናስር፣ እንታይ እዩ? መስመር ይኸውን። መስመር ሲ ኣራኺብና እንድዩ። መስመር ኣይኮነን፣ ካባኻ እዩ ትዝሓል ሲ። ወይ ቁጽሪ ክንዲ ዝምረጽ ዝብሉኻ ኣለዉ። ጥቓኻ ኮይኖም ሲ ዘቐብሉኻ ኣለዉ። ዋላ እቲ ቁጽሪ እሶም ክመርጹልካ፣ ባዕልኻ ደይ ትመርጾ እቲ ቁጽሪ ዳ። ኣራይ። ኣራይ። 5 ኢሎም ኣለዉ። 5 ኢሎም ኣለዉ። 5 ኢሎም ኣለዉ እሞ ከምኡ በል። ሓራይ፣ ንኺድ ናብታ ሕቶ። እታ ዕድል ሓንቲ እያ ምርጫ ስለ ዝኾነት፣ ኣብ ጋዜጣ ሓዳስ ኤርትራ ብተኸታታሊ ዝቐረበት ሕብረተሰባት ካበይ ናበይ ብኸመይ ዘርእስታ ጽሕፍቲ ጸሓፊኣ መን ይበሃል? ሀ ሲራክ ክፍለ፣ ለ ሰለሙን በርሀ፣ ሐ በየነ ሃይለ፣ መ ሚካኤል በርሀ። ሳልሕ። ኣለኹ ምሳኻ። ኖ፣ ምስ ሓተትኳ ግን ትምልሰለይ እኮ እዩ ዘለካ፣ ስቕ እኮ ኢኻ ትብል ዘለኻ። ሳልሕ ንሱር። ሳልሕ ንሱር። እወ፣ ደቂስካ። እንታይ ደኣ ንግበር እሞ? ስቕ ስቕ እንድያ ኮይና እዚኣ። ኖ፣ ኖ፣ ኣለኹ። እዚኣ ተንብብ ተኾንካ ጥራይ ኢኻ ትምልሳ። ግዜ ወሲድካ ከማን። ሰለሙን። መን ኢልካ? ሰለሙን በርሀ። ሰለሙን በርሀ። ኣይኮነትን፣ ኣየንበብካያን ኣብ ጋዜጣ ማለት እዩ። ተተንብባ ከለኻ እንዲኻ ምረኸብካያ ነርካ። ሳልሕ፣ እታ ቅንዕቲ መልሲ ሲራክ ክፍለ እያ። ነመስግነካ ሳልሕ ንሱር ካብ ደንጎሎ። ሓራይ ናብ ካልእ ደዋሊ ወይ ደዋሊት ክንሰግር ኢና። ሃሎ መርሓባ፣ መደብ መልሲ ኣብ መስመር መን ክብል? ናየብ። መን ኢልካኒ? ናየብ፣ ናየብ ተስፋይ። ናየብ? ናየብ ተስፋይ። ናየት? ናኤብ። ናኤብ። እታ ሽምካ ስለ ንፅሕፋ ኢና ምኽንያቱ ሲ ናኤብ፣ ናኤብ ተስፋይ። ካበይ ትብል ኣለኻ ናኤብ? ካብ ሃይኮታ። ሃይኮታ። እታ ቅንዕቲ መፀውዕታ ሃይኮታ ድያ ዋላ ሃይክታ? ሃይ ኮይታ። ኮይታ ኣይኮነትን። ሃይ ኮታ። ሃይ ክታ እያ እታ ቅንዕቲ ብዝፈልጣ ኣነ ማለት እዩ። ኣብኡ ከይድና ምስ ሓተትናዮም ሲ ሃይ ክታ እያ ትበሃል ኢሎምና። ሃይ ኮታ ግን ድሕሪ ምስ ግዜ እናተቐየረ መፂኡ። ብዝኾነ ብጉዳይና ንእቶ። ቁፅሪ ክንደይ? ናይ መወዳእታ ደዋሊ ኢኻ ትኸውን ዘለኻ ንስኻ? ቁፅሪ 1። ቁፅሪ 1። ኣብ ቀዳማይ ደረጃ ቁፅሪ 1። ሓራይ ናኤብ ንኸይድ ናብታ ሕቶ ቁፅሪ 1። ሓንቲ ካብዘን ዝስዕባ ተኸታተልቲ ፊልምታት ኣብ ኤሪ ቲቪ ትቐርብ ኣላ። ሀ ዋልታ ሓርማዝ፣ ለ ጆርጆ፣ ሐ ኳና፣ መ ሽምዓ ለይቲ። ሕጂ ማለት ኣብዚ ሕጂ ግዜ ማለት እዩ። እዋ፣ ትቐርብ ኣላ። ዋልታ ሓርማዝ። ዋልታ ሓርማዝ። ኣብ መደብ ናትራን እያ ትፍኖ ሕጂ ማለት እዩ። ድሕሪ እዚ መደብ መልሲ ኣብ መስመር እውን ክትፍኖ እያ። ፅቡቕቲ መልሲ፣ ፅቡቕ ቁኑዕ መልሲ ረኺብካ ኣለኻ። ትቕፅል ዲኻ? እዋ፣ ቀፅለ። ቁፅሪ ክንደይ? ቁፅሪ 1። ኣብ ቀዳማይ ደረጃ ቁፅሪ 1። ሓራይ። ንኸይድ ናብቲ ሕቶ ቁፅሪ 1 ብካልኣይ ደረጃ። ክርስትናን ምስልምናን ናብ ኤርትራ ዝኣተውሉ ኣበየናይ ዘመን እዩ? ትድገመለይ? ክርስትናን ምስልምናን ናብ ኤርትራ ዝኣተውሉ ኣበየናይ ዘመን እዩ? ሻድሻይ ክፍለ ዘመን። ፈላልየለይ ሕጂ። ክርስትናን ምስልምናን ናብ ኤርትራ ዝኣተወሉ ኣበየናይ ዘመን እዩ ክብለካ ከለኹ፣ ክርስትና ኣብ ክንድዚ፣ ምስልምና ኸ ኣብ ክንድዚ ክፍለ ዘመን ክትብለኒ ኣለካ። እዋ፣ ሓንሳብ ክንዛረብ እያ። ብሓንሳብ እዮም ተልካ ከዓኒ ብሓንሳብ ማለት እዩ። ግን ተፈላሊኻዮም ከዓ ፅቡቕ ክኸውን። ክልተ ኣሕዋት እዮም ብሓንሳብ ናብ ኤርትራ ኣትዮም እሞ እቲ ተጋጊ። ኣራይ። ሕጂ እቲ ክፍለ ዘመን ከዓ ኣብ ሻድሻይ ክፍለ ዘመን ማለት እዩ። ክልቲኦም ኣሕዋት እዮም ኣእትዮሞ ናብ ኤርትራ? ንክልቲኡ እምነት ማለትካ እዩ ወይስ ንሓደ እምነት ክርስትና? ኖ፣ ኖ፣ ክርስትና እምበር ኣእትዮሞ። ኣራይ፣ ኣብ ክንደይ ክፍለ ዘመን? ኣብ ሻድሻይ ክፍለ ዘመን። ኣብ ሻድሻይ ክፍለ ዘመን። ምስልምና ኸ? ምስልምና ኣብ ክሓትት ዶ ሓንሳብ ኣብዚኣ ኣለኒ? እንታይ ኢልካ? ክንዛረበላ ኣብዚኣ ሓንሳብ ጀማዓ ኣለውኒ። ኣሃ፣ ጀማዓ ኣለዋ። ግዜ ተኣኸለና እንድያ ዘላ። ገለ ቁሩብ ርእይቶታት ከ ኣለዋ እንድየን ዘየንበብናየን ክነንብበን። 2 ደቂቕ ጥራይ እንተሪፈናና ስቱድዮ 2 ደቂቕ ይብሉን ኣለዉ። ናኤብ ክምልሰልካ ዶ? ኣብ ሻብዓይ ወይ ኣብ ሻምናይ ሓደ። ኣብ ሻብዓይ ወይ ኣብ ሻምናይ ሓደ እዮም። እሞ ርገጽ እባ። ሓንቲ በል። ክርስትና ሻድሻይ ኢልካ? ኣብ ሻብዓይ ክፍለ ዘመን ናይ ምስልምና። ክርስትና ከዓኒ ኣብ ክንደይ? ሻድሻይ? ኣብ ሻድሻይ ክፍለ ዘመን፣ እዎ። እታ መልሲ ክንሪኣ ኢና። ክርስትና ኣብ ራብዓይ ክፍለ ዘመን እዩ ኣትዩ። ምስልምና ድማ ኣብ ሻብዓይ ክፍለ ዘመን። ስለዚ እንታይ ክንገብር ኢና መስለካ? እዚኣ ይሓስበልካነ፣ ግን ናይታ 110 ኣቲኻ ስለ ዝነበርካ፣ እዚኣ ከዓ ፍርቂ ስለ ዝመለስካ 110 ክሓስበልካ፣ እዚኣ ከም ዘይመለስካ ክሓስባ እየ ማለት እዩ። ናይታ ፍርቂ ዝመለስካያ ሲ ኣብ ክንዲ ዜሮ ትወፅእ 110 ክንሰደልካ ኢና ማለት እዩ። ነመስግነካ። ፍርቂ ኢና ተማቒልናያ ማለት እዩ። እቲኣ ፍርቃ መሊስካያ፣ እቲኣ ፍርቃ ይመለስካያ። እቲኣ ሻድሻይ ኢልካያ ራብዓይ ክፍለ ዘመን እንከሎ ናይ ክርስትና ማለት እዩ፣ ምስልምና ከዓ ሻብዓይ ኢልካ ኣምፂኻያ። ስለዚ እዚኣ ፍርቂ መልሲ ስለ ዘይብላ ድሓን 110 ክንመሓላልፈልካ ኢና። ነመስግነካ። ናኤብ ተስፋይ ካብ ሃይኮታ። ኣብተን ናይ መወዳእታ ዘላና ሓንቲ ደቂቕ፣ ርእይቶታት ናይ ተዓዘብቲ ኣቕሪብና ብኡ መደብና ክንዓፁ ኢና ማለት እዩ። ኣብተን ዝቕፅላ እዚአን ኣቕሪብናየን ነርና። ኣብ ሳምሶም ሃይለ ይብል፣ ሰላም ንዓኹም ዝኸበርኩም ኣዳለውትን ኣቕረብትን መደብ መልሲ መስመር። መደብኩም ብጣዕሚ መሃርን ኣዘናጋዕን ካብ ምዃኑ ንላዕሊ ኣዝዩ ዝነኣድ እዩ እሞ ብዝተዓፃፀፈ ክትቅፅልዎ ኣላቦ። ብምቕፃል ብዛዕባ እታ ናይ ኣርሕዶ ትርጉም ምስ ብፆተይ ክተዘራርበና ፀኒሓ። ስለዚ ድማ ጌጋ ደኣ ይኽልኣለይ እምበር ኣነ ብወገነይ ንማሕረድቲ ዘቕረበት ደርሆ ዘይኮነስ ንምውላድ ዘይበፅሐት ጤል ከም ማሕስእ ምዃና እየ ዝፈልጥ። እዚ ኸዓ ብዝሰማዕክዎ ጥራይ ዘይኮነ ኣብ ብዙሓት መፅሓፍትን ግጥምታትን እውን ዝነበብክዎ እዩ። እምበኣርከስ እዛ ሱሌይማን ሓውና ዝብላ ዘሎ ንዓይ በኹሪ እዝነያ እሞ ከምኡ ትበሃል እንተኾይና ክትምልሱልና ብትሕትና ሓትት። ብተወሳኺ ንኣፍልጦ ንኸምዚ ኸማይ ተኸታተልቲ ለጋዕ ጡብ ምስ ፀቐጥካዮ ልግዓ ዘውፅእ ካብ ዝብል ቃል ዝወፀ እዩ። ንኽትወልድ ዝቐረበት መላእ እትሕለብ ላም ንምፅዋዕ ንምግላፅ እንጥቀመሉ ስያሜ እዩ። ናይ ወትሪ ተኸታታሊኹም ሳምሶም እየ። ሰሰና እዩ። ነመስግነካ ሳምሶም ስለቲ ዝሃብካና ርእይቶ። ናብ ዝቕፅል ርእይቶ ክንሰግር ኢና። ግዜ ኣኺላ ኣላ ኢሎምና ኣለዉ ስቱድዮ። እተን ዝቕፅላ ርእይቶ ድሓን ኣብ ዝመፅእ ዘሎ ሰሙን ክነቕርበን ኢና ማለት እዩ። ስለዚ እቲ ዝሓለፈ ሰሙን ዝቐረበ እቲ ኣርሕዶ ድብል ኣብ ገለገለ ከባቢታት እውን ኣዴታትና ንዝበፅሐት ወይ ከዓ ንዝኣኸለት ምውላድ ዘይጀመረት ደርሆ ኣርሕዶ እያ ኢለን ክሸጣ ንሰምዕ ኢና ዝብል ነይሩ። ዝቕፅል ርእይቶታት ግን ሰዓት ስለ ዝኣኸለ ንዓፅኦ ኢና። ስለቲ ትህቡና ሃናፂ ዝኾነ ርእይቶታት ብልቢ ኢና ነመስግነኩም። ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና። ዝመፅእ ዘሎ ሰሙን ብካልእ ትሕዝቶ ኢና ክንራኸብ። ርሑስ ቅንያት ናፅነት። ድሓን ቀኒ። ሄሎ፣ መርሓባ፣ ሰላም። ሄሎ።